ኣብዚ ሰላምታና ተቐበሉ ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉን? ሎም ረቡዕ 16 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ ንዓደምኩ። ፈለማ ኣርእስተ ዜና። ኣብ መዓልዲ ንኡስ ዞባ ዓዲ ተክሌዛን መስርሕ ምጥርናፍ ዓድታት ምትግባር ተዘትዩ። መስበርቲ ዓጽሚ ወይ ምጭባጥ ጅማውቲ ዘጋጥሞም ዜጋታት ተቐላጢፎም ሕክምናዊ ረድኤት ክረኽቡ ጻውዒት ቀሪቡ። ምምሕዳር ዞባ ሰሜናዊ ቀይሕ ባሕሪ ንሓደስቲ ዝተመርጹ ኣመሓደርቲ ከባቢ ስልጠና ወዲቡ። ኣብ ዜናታት ወጻኢ፣ ኣሜሪካ ልዕሊ 3000 ተተኮስትን ሚሳይላትን ናብ እስራኤል ክትሰድድ ምዃና ይቃላሕ ኣሎ። ህንዲ ሓድሽ ልምምድ ሓይሊ ባሕሪ ምስ ትሽዓተ ሃገራት ኣፍሪቃ ከም ዝጀመረት ኣፍሊጣ። መጠን ፍርያት ነዳዲ ኢራን ኣብ ወርሒ መጋቢት መጠናዊ ዕቤት ከም ዘመዝገበ ተሓቢሩ። ዝርዝር ዜና። ኣብ ምምሕዳር ከባቢ መዓልዲ ንኡስ ዞባ ዓዲ ተክሌዛን ፋሕ ኢሉ ዝነብር ዘሎ ህዝቢ ተጠርኒፉ ተረባሒ ማሕበራዊ ኣገልግሎታት ንክኸውን ብዕቱብ ክስራሕ ኣመሓዳሪ ዞባ ዓንሰባ ጸዊዑ። ኣምባሳደር ዓብደላ ሙሳ ምስ ህዝቢ ብዝገበሮ ርክብ፣ ጥርናፈ መሰረት ርጉእ ህይወትን ምዕባለን ከም ዝኾነ ብምንጻር፣ ህዝቢ ተጠርኒፉ ተረባሒ ዕድላት ማሕበራዊ ኣገልግሎት ክኸውን ስለ ዝግባእ፣ ኣብ ከባቢ ሕሩም ሕዛእቲ ሰሜናዊ ባሕሪ ፋሕ ኢሎም ክነብሩ ዝጸንሑ ዜጋታት ምጥርናፍ ናይ ቀዳምነታት ቀዳምነት ተዋሂቡ ዝስራሓሉ ዘሎ መደብ ከም ዝኾነ ሓቢሩ። ኣብ ትምህርትን ጥዕናን ዘሎ ሕጽረታት በብእዋኑ ምፍታሕ ስራሕ ምጽንሑ ዝሓበረ ኣምባሳደር ዓብደላ፣ ኣገልግሎት ጥዕና ንምርግጋጽ ብኮም ዝተሰላሰለ ንጥፈታት ብምምጓስ ንምድርዑን ንምሕያሹን ክስራሕ ተማሕጺኑ። ንኣገልግሎት ቀረብ ስተ ማይ ብዝምልከት ድማ ባስካን መዐደሊ ነቑጣን ተሰሪሑ መስመራት ይዝርጋሕ ከም ዘሎ ገሊጹ። ኣመሓዳሪ ንኡስ ዞባ ዓዲ ተክሌዛን ኣቶ የማነ መብራህቱ ብግድኡ፣ ናይ ምጥርናፍ መደባት ንምዕዋት ምስ ኩሎም ዝምልከቶም ኣካላት ብምውሃድ ይስራሕ ምህላው ኣፍሊጡ። ምምሕዳር ከባቢ መዓልዲ ካብ ዓዲ ተክሌዛን ንሸነኽ ምብራቕ 20 ኪሎ ሜትር ርሒቓ ትርከብ። ብሓደጋ ይኹን ብኻልእ ምኽንያት መስበርቲ ዓጽሚ ወይ ምጭባጥ ጅማውቲ ዘጋጥሞም ዜጋታት ተቐላጢፎም ግቡእ ሕክምናዊ ረድኤት ምስ ዝረኽቡ ዝሓሸ ውጽኢት ስለ ዝህልዎ ብልምዲ ዝግበር ፍወሳ ክውገድ ሞያውያን ጸዊዖም። ወኪል ኤሪና ዮናታን ዕቤን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። መስበርቲ ዓጽሚ፣ ምጭባጥ ጅማውትን ቃጸሎ ቆርበትን ዘጋጠሞም ዜጋታት ተቐላጢፎም ሕክምናዊ ረድኤት ክረኽቡ ሞያውያን መኺሮም። ኣብ ሃገራዊ መኮሶ ሆስፒታል ሓሊበት ሓለፍቲ ክፍልታት ኣገልግሎት ሕክምና ዓጽምን ቃጸሎን ኣብ ዝሃብዎ ሓበሬታ፣ ነቲ ዝኽሰት ጥዕናዊ ጸገማት ብሓገዝ ምዕቡል መሳርሒታት ኣለሊኻ ክትፍውሶ ስለ ዝቐልልን ስለ ዘድምዕን፣ ዜጋታት ቅድሚ ዝኣገረ ኣብ ቀረብኦም ናብ ዝርከብ ትካል ጥዕና ብምኻድ ረድኤት ክረኽቡ ኣዘኻኺሮም። ሓላፊ ክፍሊ ሕክምና ዓጽምን ጅማውትን ዶክተር ዩኤል ኣብርሃም ኣብ ዝሃቦ ሓበሬታ፣ ኣብ 2024 ንልዕሊ 2200 ሕሙማት መጥባሕቲ ዓጽሚ ከም እተገብረ፣ ካብቲ ዝተኻየደ እቲ 118 ድማ ምስ ወጻእተኛታት ክኢላታት ብምትሕብባር ዝተዓመ ምዃኑ ኣነጺሩ። ንኣገልግሎት ክፍሊ ቃጸሎ ኣመልኪታ ሓበሬታ ዝሃበት ዶክተር ፍናን ገብረሂወት ብወገና፣ ካብ 10 ክሳብ 20 ሚእታዊት ክፋል ኣካላቶም ዝነደደ ዜጋታት ደቂሶም ከም ዝሕከሙ ብምጥቃስ፣ ኣብ 2024 ብጠቕላላ ኣገልግሎት ካብ ዝረኸቡ 1490፣ እቶም 356 ከቢድን ፈኲስን መጥባሕቲ ከም እተኻየደሎም ሓቢራ። ሕብረተሰብ ኣብ ግዜ ቃጸሎ ብልማድ ብላምባ፣ ቡን፣ ተምሪ፣ ኮልጌትን ካልእን ዝገብሮ ፍወሳ ካብ ምጥቃም ተቖጢቡ፣ ግዳይ ክሳብ ሕክምናዊ ረድኤት ዝረክብ ማይ ዝሑል ጥራይ ክዘውትር ድማ ኣዘኻኺራ። ምምሕዳር ዞባ ሰሜናዊ ቀይሕ ባሕሪ ካብ 7 ክሳብ 12 ሚያዝያ ኣብ ንኡስ ዞባታት ጊንዳዕን ሽዕብን ዝተመርጹ ሓደስቲ ኣመሓደርቲ ከባቢ፣ ኣካየድቲ ስራሕ፣ ኣከብቲ ግብርን ሓለፍቲ ኣህዱታትን ኣብ ምሕደራ ዘተኮረ ስልጠና ወዲቡ። እቲ ስልጠና ሓፈሻዊ ኣምራት ምሕደራ፣ ምሕደራ ንብረትን ስነዳን፣ ምድላው ባጀትን ውጥንን፣ ኣፈታትሓ ኣብ ስራሕ ዘጋጥም ግርጭታት፣ ውጽኢታዊ ርክብ ኣብ ቦታ ስራሕ፣ ከምኡውን ስነ ምግባር ስራሕን ትንተና ሓበሬታን ዘጠቓለለ እዩ። ሓላፊ ኣሃዱ ምምዕባል ዓቕሚ ሰብ ኣቶ ኣማኑኤል ገብረብርሃን ኣብ ዝሃቦ ሓበሬታ፣ እቲ ስልጠና ብመሰረት ስትራቴጂካዊ ውጥን ዞባ ዝተወደበ ምዃኑ ብምጥቃስ፣ ጽፉፍ ጽፉፍን ስሉጥን ኣገልግሎት ንምርግጋጽ ዝዓለመ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር እብራሂም ኣብ ዝሃቦ መዛዘሚ ቃል፣ ዝተቐስመ ፍልጠት ኪኖ እቲ ውልቃዊ ንጥፈታት ንምብራኽ ዝህልዎ ኣበርክቶ፣ ሓድሕዳዊ ተመክሮ ንምልውዋጥ እውን ርሒብ ዕድል ከም ዝፈጠረ ብምብራህ፣ ኣብ ጽፈትን ስሉጥነትን ኣገልግሎት ከምኡ እውን ኣብ ትግባረ ዝውጠን መደባት ሓያል ድፍኢት ከም ዝፈጥር ኣረጋጊጹ። ኣብ ንኡስ ዞባ ሽዕብ ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድታትን ኣብ ፈለማ ወርሒ መጋቢት 2025 ከም ተኻየደ ይዝከር። ኣብ ንኡስ ዞባ ማይ ዓይኒ ኣብ ምዕቃብ ሃብቲ ገረብን ምክልኻል ብርሰትን ዘተኮረ ኣስተምህራዊ ዘተ ብ10 ሚያዝያ ምስ ነበርቲ 14 ምምሕዳራት ከባቢ ተኻይዱ። ሓላፊ ጨንፈር ቁጽጽር ኣግራብን እንስሳ ዘገዳምን ዞባ ደቡብ ካፕቴን ተወልደ ተኬ ኣብ ዝሃቦ መግለጺ፣ ህዝቢ ጽልዋ ምዕቃብ ኣግራብ ኣብ ኣከባብን ስነ ህይወታዊ ብዙሕነትን ብዝግባእ ተረዲኡ ንሓለውኡን ምክንኻኑን ብዕቱብ ክሰርሕ ጸዊዑ። ኣብ ዝሓለፈ ዓመታት ኣብቲ ንኡስ ዞባ ብሰንኪ ዘይሓላፍነታዊ ኣጠቓቕማ ብዙሕ ኣግራብ ከም ዝበረሰ፣ ከም ሳዕቤኑ ድማ ብኣግራብ ተሸፊኑ ዝነበረ ከባቢታት ከም ዝባደመ ገሊጹ። ካፕቴን ተወልደ ብዘይካዚ፣ ህዝቢ ኣብ ወቕቲ ክራማት ኣብ ዝካየድ ናይ ምግራብ መደባት ብንጥፈት ክዋሳእን ኣብ ከባቢኡ ዝርከብ ኣግራብ ብዝግባእ ክከናኸንን ብምዝኽኻር፣ ንዘቤታዊ መዓላታት ዝቑረጽ ኣግራብ ጠንቂ ብርሰት ይኸውን ስለ ዘሎ ብቕጽበት ደው ክብል ተማሕጺኑ። ተሳተፍቲ ብወገኖም፣ ሕጽረት ቀረብ ንዘቤታዊ ኣገልግሎት ዝውዕል ጸዓት ሓደ ካብ ዓበይቲ ምኽንያታት ተርእዮ ብርሰት ይኸውን ስለ ዘሎ፣ ቀረብ ኣማራጭታት ጸዓት ክወሓስ ተላብዮም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ንጽጉማት ስድራ ቤታት ብጥሪት ኣጣይሱ። እዚ ኣብ ገጻት ተኸፋፊሉ ዝትግበር ዘሎ መስርሕ ምጥያስ፣ ስድራ ቤታት ብዝመረጽኦ መትከሊ እግሪ ሓገዝ ከም ዝረኽባ ንምግባር ዝዓለመ ምዃኑ ዝሓበረ ሓላፊ እቲ ቤት ጽሕፈት ኣቶ ሚካኤለ ገብረስላሴ፣ ድሮ ሸሞንተ ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጤለ በጊዕ ከም ተጣየሳ ገሊጹ። ኣብ ወርሒ ታሕሳስ 2024 እውን ሽዱሽተ ስድራ ቤታት ብተመሳሳሊ ኣገባብ ተጣይሰን ምንባረን ዝፍለጥ እዩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካ ልዕሊ 3,000 ተኮስትን ሚሳይላትን ናብ እስራኤል ክትሰድድ ምዃና ይቃላሕ ኣሎ። እዚ ሓድሽ ደገፍ ሓይሊ ኣየር እስራኤል ኣብ ወሽመጥ ቃዛ ንዘካየዶ ዘሎ ሰፊሕ መጥቃዕቲ ንምድጋፍ ዝዓለመ ከም ዝኾነ እዩ ዝሕበር ዘሎ። ብዘይካዚ፣ እስራኤል ኣብ ዝቕጽል ኣዋርሕ ልዕሊ 10,000 ተወሳኽቲ ተኮስቲ ካብ ኣሜሪካ ክትቅበል ትጽቢት ይግበር። ኣሜሪካ ነዚ ደገፍ ትገብር ዘላ፣ እስራኤል ኣብ ወሽመጥ ቃዛ ተካይዶ ንዘላ መጥቃዕትታት ከም እተስፍሖ ኣብ ትገልጸሉ ዘላ እዋን እዩ። እዚ ስጉምቲ እዚ ንቕልውላው ዞባ ማእከላይ ምብራቕ ዘጋድድ ከም ዝኾነ እዮም ናይ ቀረባ ተዓዘብቲ ዝጠቕሱ ዘለዉ። ኣሜሪካ ንእስራኤል ብምድጋፍ ረብሓታት ኣብ ዞባ ማእከላይ ምብራቕ ንምስማር እተካይዶ ወታደራዊ ወፍሪ፣ ነቲ ኣብ ወሽመጥ ቃዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ እዩ ዝግለጽ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ኲናት ክትካየድ ካብ ትጅምር ንደሓር፣ ኣሜሪካ ልዕሊ 22 ቢልዮን ዶላር ወታደራዊ ደገፍ ከም ዝገበረትላ ጸብጻባት ይሕብሩ። ህንዲ ኣብ ዞባ ህንዳዊ ውቅያኖስ ምትሕብባር ንምዕባይ ዝዓለመ ሓድሽ ልምምድ ሓይሊ ባሕሪ ምስ ትሽዓተ ሃገራት ኣፍሪቃ ከም ዝጀመረት ኣፍሊጣ። እቲ ልምምድ ብ13 ሚያዝያ ኣብ ከተማ ዳሬ ሰላም ታንዛንያ ብወግዒ ከም ዝጀመረ ሓይሊ ባሕሪ ህንዲ ገሊጹ። ኣብቲ ብምትሕብባር ህንድን ታንዛንያን ዝተወደበን ንሽዱሽተ መዓልታት ዝቕጽልን ልምምድ፣ ኮሞሮስ፣ ጅቡቲ፣ ኬንያ፣ ማዳጋስካር፣ ሞሪሽስ፣ ሞዛምቢክ፣ ሲሸልስን ደቡብ ኣፍሪቃን ይሳተፋ ኣለዋ። ሓይሊ ባሕሪ ህንዲ ኣብ ዘውጽኦ መግለጺ፣ እቲ ተበግሶ ኣብ መንጎ ተሳተፍቲ ሃገራት ንዝግበር ምትሕብባር ንምዕባይን ስርሒታት ንምውሃድን ዝዓለመ ምዃኑ ብምሕባር፣ ኣብ መንጎ ህንድን ሃገራት ኣፍሪቃን ዘሎ ድልዱልን ምሕዝነታውን ርክብ ዘርኢ ከም ዝኾነ ኣፍሊጡ። ህንዲ ኣብ ወርሒ ጥቅምቲ 2022 ፈለማ እዋን ምስ ታንዛንያን ሞዛምቢክን ስሉሳዊ ናይ ሓይሊ ባሕሪ ልምምዳት ከም ዘካየደት ጸብጻባት ይሕብሩ። መጠን ፍርያት ነዳዲ ኢራን ኣብ ወርሒ መጋቢት መጠናዊ ዕቤት ከም ዘመዝገበ ጸብጻባት ኣባላት ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ ሓቢሮም። መሰረት እቶም ጸብጻባት፣ ኢራን ኣብ ወርሒ መጋቢት መዓልታዊ 3.3 ሚልዮን በርሚል ነዳዲ ከም ዘፍረየትን ካብቲ ኣብ ወርሒ ለካቲት ዝነበረ ብ12,000 በርሚል ነዳዲ ክብ ከም ዝበለን ተገሊጹ። መጠን ፍርያት ጥራይ ዘይኮነ፣ መጠን ሰደድ እውን ዕቤት ከም ዘርኣየ ተፈሊጡ ኣሎ። ኢራን ኣብ ዝሓለፈ ወርሒ መዓልቲ 1.8 ሚልዮን በርሚል ነዳዲ ናብ ህዝባዊት ሪፓብሊክ ቻይና ሰደድ ከም ዘካየደትን ካብቲ ቅድሚኡ ዝነበረ ወርሒ ብ20 ሚእታዊት ዕቤት ከም ዘመዝገበን ብተወሳኺ ተሓቢሩ። ህዝባዊት ሪፓብሊክ ቻይና ካብተን ዝለዓለ ዕድጊ ነዳዲ ኢራን ዘካየዳ ሃገራት ምዃና ጸብጻባት ይሕብሩ። ኣሜሪካ ኣብ ልዕሊ ኢራን ዘጽደቐቶ እገዳ ኣሉታዊ ሳዕቤናት እኳ እንተለዎ፣ ከምቲ ዝተወጠነ ዕላምኡ ከም ዘይወቕዐ እዩ ዝጥቀስ። ኢራን ነቲ እገዳ ብምብዳህ ኣብ ቁጠባዊ፣ ወታደራውን ዲፕሎማስያውን መዳያት እወታዊ ገስጋስ ተመዝግብ ከም ዘላ እዮም ናይ ቀረባ ተዓዘብቲ ዝሕብሩ። ይቕሬታ። ኣሜሪካ ምስ ፊሊፒንስ ሓበራዊ ልምምድ ሓይሊ ባሕሪ ንምክያድ ዝዓለመ ዓርሞሽሽ መርከብ ውግእ ዘጠቓለለ ወታደራዊ ኣሃዱ ልኢኻ። እቲ ካብ 21 ሚያዝያ ክሳብ 9 ጉንበት ዝካየድ ልምምድ ኣሜሪካን ፊሊፒንስን ኣቐዲመን ካብ ዘካየድኦ ተመሳሳሊ ንጥፈታት ዝዓበየ ከም ዝኸውን ተፈሊጡ ኣሎ። ክልቲአን ሃገራት ልዕሊ 14,000 ኣባላት ሰራዊትን ብርክት ዝበለ ሚሳይላትን ጸረ ሚሳይላትን ዘጠቓለለ ኣጽዋርን ከም ዘሳትፋ ተገሊጹ። ብዘይካዚ ኣብቲ ልምምድ ወታደራት ኣውስትራልያን ጃፓንን ክሳተፉ ምዃኖም ተፈሊጡ ኣሎ። ጉዳይ ማያዊ እጀታ ኣብ መንጎ ህዝባዊት ሪፓብሊክ ቻይናን ፊሊፒንስን ተኸሲቱ ንዘሎ ቅልውላው መሊሱ ከጋድዶ ከም ዝኽእል ይእመት። ኣብ ፊሊፒንስ ዘሎ መዓስከራታ ክትስፍሖ ተሰማሚዓ ዘላ ኣሜሪካ ኣብታ ሃገር ዘመናዊ ኣጽዋር ኣዋዲዳ ከም ዘላ ክሕበር ጸኒሑ እዩ። ኣብታ ኤስያዊት ሃገር ልዕሊ 500 ወታደራት ኣዋፊራ ዘላ ኣሜሪካ ነቲ ኣሃዝ ክብ ከተብሎ መደብ ከም ዘለዋ እያ እትሕብር። ኣህጉራዊ ማዕከን ገንዘብ ንኣርጀንቲና ናይ 20 ቢልዮን ዶላር ተወሳኺ ልቓሕ ክወሃባ ኣጽዲቑ። ዝዓበየ ክፋል እቲ ገንዘብ ብሰንኪ ቁጠባዊ ጸገማት ኣብ ቅልውላው ንዝወደቓ ትካላት ንምድጋፍ ክውዕል ምዃኑ ሰብ መዚ ኣርጀንቲና ሓቢሮም። ተግባራውነት ናይቲ ስምምዕ ካብ መወዳእታ ዕለታት ናይዚ ወርሒ ከም ዝረጋገጽ እቲ ኣህጉራዊ ማዕከን ኣፍሊጡ ኣሎ። እዚ ሓድሽ ውዕል ካብ ዝሓለፈ ቀረባ ዓመታት ብናህሪ ክውስኽ ንዝጸንሐ ቁጠባዊ ዝቕባበ ኣርጀንቲና ክህድእ ትጽቢት ይግበር። ይኹን እምበር ኣብ ምፍታሕ ቁጠባዊ ጸገማት መሰረታዊ ለውጢ ከምጽእ ከም ዘይክእል ክኢላታት ናይቲ ዓውዲ ይእምቱ። ኣርጀንቲና ቁጠባኣ ንምብርባር ካብ ኣህጉራዊ ማዕከን ገንዘብ ዝተለቃሓቶ ገንዘብ ኣስታት 50 ቢልዮን ዶላር በጺሑ ከም ዘሎ ጸብጻባት የረድኡ። ብ14 ሚያዝያ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ 5.2 ሬክተር ምንቅጥቃጥ ምድሪ ንዋታዊ ዕንወት ኣውሪዱ። ድሕሪ እቲ ቀዳማይ ሓደጋ ዝሰዓበ ድሕሪ ምንቅጥቃጣት ነቲ ክሳራታት መሊሱ ከም ዘዕበዮ ሰብ መዚ ካሊፎርኒያ ሓቢሮም። ክኢላታት ስነ ምድሪ እታ ክፍለ ሃገር ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ክጥንቀቑ ኣተሓሳሲቦም ኣለዉ። ካሊፎርኒያ ብሓደጋታት ምንቅጥቃጥ ምድሪ፣ ዕልቕልቕን ባርዕ ጫካን ብተደጋጋሚ ካብ ዝጥቅዓ ክፍላተ ሃገር ኣሜሪካ ምዃና ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ መዓልዲ ንኡስ ዞባ ዓዲ ተክሌዛን መስርሕ ምጥርናፍ ዓድታት ንምትግባር ተዘትዩ። መስበርቲ ዓጽሚ ወይ ምጭባጥ ጅማውቲ ዘጋጥሞም ዜጋታት ተቐላጢፎም ሕክምናዊ ረድኤት ክረኽቡ ጻውዒት ቀሪቡ። ምምሕዳር ዞባ ሰሜናዊ ቀይሕ ባሕሪ ንሓደስቲ ዝተመርጹ ኣመሓደርቲ ከባቢ ስልጠና ወዲቡ። ኣሜሪካ ልዕሊ 3,000 ተተኮስትን ሚሳይላትን ናብ እስራኤል ክትሰድድ ምዃና ይቃላሕ ኣሎ። ህንዲ ሓድሽ ልምምድ ሓይሊ ባሕሪ ምስ ትሽዓተ ሃገራት ኣፍሪቃ ከም ዝጀመረት ኣፍሊጣ። መጠን ፍርያት ነዳዲ ኢራን ኣብ ወርሒ መጋቢት መጠናዊ ዕቤት ከም ዘመዝገበ ተሓቢሩ። እምበኣርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፈ መደባትና ንሓድገኩም ብወገንና ብሩኽ መዓልቲ።